نقصهم نطفئ نخيصهم نحجز كيفرصهم عبيدنا يزلو سرا يوم تفوصهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو كندرا عزر جيت مالتما سكرو سكرا حليلهم يوم كلهم ادفقوا إريترا أبي أبي الله بجزي أبي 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 الله بجزي أبي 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 لبركو إنو حسابهم تدري الساعات معرضة ستمن قلايو بزعبت وحوي نليدهم قريو كاب زخر رحيقهم قوقيرهم بلايو فتواتهم عبيدنا عنديو حيدتهم كنت عرقيرهم ذن عاسو حيدهم كيبهم حج حاليهم مسفرسو عبيدنا يوزلو إلا وانتواصو عبيدنا يوزلو سرايو نفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يطولنا بريوز السعر كواج واج وي هويتا يبلالو جنا يبلالو مري سكتري عقلي قريب يوكوي عبيدنا يوزلو إلا وقت بصم عبيدنا يوزلو سرايو نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو معقلو درت حيرك تزبلو كم تزدينا يوم ولا مساقلو أورينا مدر بايتاي تصقر مالو نصنع سبريه عقلي تأميتنا حدا أطلال كرعاتنا أب إثيوبيا حدا بومبشيل زبحال وسانة متيلو السودما منغستي سرعتنا يا أبي أحمد نهوحت دحرنا 5 كندي عامتات غعزو كابوليتيكاوي صوتانا إثيوبيا سريزو خمزلو سمعنا لنا كاب سوفر أنا زراخو قبل ملسي كاب إثيوبيا كاب تجارو قال ملا زراخو يبلين إزي نجرزي أنا نسخان البوليتيكا أنديل معلتا ونكا تلوسلز لنا هندا بتاعكونا نيرو زي نجرزي كاب زحات تعذبتنا البوليتيكا زوجة جمتها كاب جمتهم زوجة أي نبرة نيرو جن نزلوا مدرعنا يو إيرترا مستقرايز بحال زلوا صمدو كندمنتاي كابزز تمركوسه جمت كابزز تبجسه استسألوا ينيرو تبل نسخانات كجمت زي عجزوا كوننا تقدفوا مدعري تمليسكا هو واحد مسير تراك حسب كله كامنتاي تبجسون تاي درخيص لزنا بري مسير ترا تمالي برتع كينا تخايدو زنتنا تبع خلو مسير ترا صمدو خجبر زحسبه ناير تراس إنه اللي هنرينا ناي هو حتى كنا منتاي نزق مثل زنبرة ويون توسانا ناتو كنا منتاي بزت تسألي تبل بقلت إيه تحتو يتردأت إن أبزان نايت مالي أبزان لما عالت وساني نايت منجست ليها أور أبتني حالة نو أوكي صبق كبر هالكاية أبي أحمد نزو سانا زي هندا بتاي كونن غير وزلو هو حتى نزي هندا بتاي كونن نقاتي موام زلو مسير تراز قبر زلو لفنتي ويون صمدو هو حت مسير تراخ قبر زوسنا لوسي كند منتاي نزي مخنيات نزي كمت زخل كونتات أب قمتي تي تبل ويون نزلوا مزقات أمام مخنيات صلوان يروده تبل أبتسم دو مخنيات أب كينات يوم نيرم تمالي حجد ما تصمدو كبهال كله كند منتاي بزي كونتات زي تسأل يوم ويون نزين مدلاو غيرهم ما يكون تبل يزبل زلهو قرب تلي كونتكست كتبنا تردياتني انتاي مسلك إن دحريت نشتي ملسي لنا ترينا يو مجمرياتي تاريخاوي جيجا دفتصم مريحنتنا حوحات تي مس إيرترا زنبرو تححزايو توتالي تي جيجا مالتي تفلت إخابت ميدا زنبر زمدنا له قالي أمنة زمدنا استراتيجيكاوي سلتاوي قالوا له بزخونه ملكع بن واقات خفيل واي
دم إيرتراويان فسيسوا يو تجارون واقع خفيلهم يم أبت مسرح نايك ألسم علتي ذك حد نجار يكونون حجي أبدم زخفل كارلو هيوت واقع زخفل كارلو I think أنا سلتاوي يو استراتيجي زبل نجارات كنتي ناي بوليتيكا قمار متصواتين بر تي happen كويني مالت you know ده دبيت صورة جمر كلش ما بدس يسحلي دير ما نمسب دفلطه مالتي كلهم تم راح تنحو حد بهالو خما كبعل ملس زيناوي جميركا مريت إيرترا رجيت أمي من دبيت كيدهم إذا مالت ناي لوجيستيك ولو بوليتيكا وعمق أتزلو نمثل مكلاس زولو نجارات بوملو أمزيهم كسيمومي إيفن كابنا إيرترا ناي بوليتيكا تقالستي ويتقادلتي سبات كي ترفتوا هاي بوموميم تي مسارتاوي ناي دبيت قالسخ جمر كله مالتي እዚ ንስለናይ ፖለቲካ ቅጥፈት ክትብል ተሕዶ ትኸውን ግን ቶም ቁናዕ ተጋሩስ ዝፈልጥዎ ሓቅታት እዩ ማለት እዩ ሕጂ ሕወሓት ድሓር ብርዱእ ምክንያት ዝኸዶ መንገዲ ናይ ዓብላልነት ስልቲ ተኸቲሉ ኸይዱ ማለት እዩ ሓደ ሕወሓት ክልተ ንባዕሉ ዝወቅዕ ሽግር ኣጋጢሞ ኣብ ስልጣን ምስ መፀ ኢትዮጵያዊ ክመስል ይደሊ ነይሩ ቢኮዝ ናይ ስልጣን ፓወር ብምሉእ ዶሚናንት ኮይኑ ክወፅእ ነቶም ሕወሓት ከም ሕወሓት ኣብ ስልጣን ክመፅእ ጥርጣረ ዘይኮነ ፍጹም ሕወሓት ተነፅሎ ንኸጋጥሞ ዝቃለሱ ዝነበሩ ዓበይቲ ኢሊታት ናይ ኢትዮጵያ ንዓቶም ናይ ምእማን ጉዕዞ ይኸይድ ነይሩ ሕወሓት እዚ ማለት ምስ ሻዕብያ ክኳረ ነይርዎ ምክንያት ብዘየሎ መንገዲ ክኳረ ማለት ንናይ ኢትዮጵያ ሉዓላውነትን ንናይ ኢትዮጵያ ጥቕምን ዝሰርሕ ከም ዝኾነ ከምስል ነይርዎ ናይዚ ምክንያት ድማ እቲ ኢንፌሪዮሪቲ ዝፈጠሮ ሽግር እዩ ሕወሓት ኣብቲ ናቱ ዝነበሩ ቴክኖክራት በሎም ዋላ ነቲ መንግስቲ ክመርሑ ዝኽእሉ ማሕውራት ብምልኦም ዓቕሚ ስለ ዘይነበሮም ሕወሓት ፅግዕተኛ ናይ ምዃን ተነፅሎ ኣጋጢምዎ ነይሩ ላይክ እዚ ናይ እቲ ህወደግ ዝበሃል ዋላ ከመኢሉ ተፈጢሩ ከማን ኩልና ንፈልጦ ኢና ካብ ምሩኻት ገለ ነበሩ ኣኻኺብካ ንሕወሓት ህብረ ብሄራዊ ወይ ማልታይ ከምኡ ዓይነት ናይ ኩሎም ብሄራት ኢትዮጵያ ከም ዝውክል ኣምሲልካ ንምቕራብ እዩ ነይሩ ኣብዚ ጉዕዞ እዚ ዝተኸደ ጌጋ እዩ ነይሩ ኣይ ቲንክ ንመጨረሻ ንመንግስቲ ኤርትራ እውን ናብ ቂምን ዋላ ምስቶም መቃልስቶም ብፀቶም ነበሩ ናይ ኤርትራ መራሕቲ ገለ ናብ ደረጃ ቂም ከይዱ ድሓር ናብቲ ጎንፂ ዝኸደ ኣዘ ኤንድ ኦፍ ዘ ደይ ሕወሓት እቲ ጎንፅስ ድሓር ኮይኑ ምክንያቱ ድፍኢት ከዓ ነይርዎ እዩ ናይ ምዕራባውያን ድፍኢት ቢኮዝ ድሕሪ 94 95 ምስ ምዕራብ ዘጋጠመ ሽግር ነይሩ ምሳና እዚኣቶም ድማ መለስ ቀንዲ ናይዚ ጉዳይ እዚ ተዋሳኢ ኮይኑ ምስ መፀ ካብ ዝለዓለ ዕድል ከጋጥሞም ኣይክእልን ነይሩቶም ናይ ምዕራብ ሓይልታት ስለዚ ንመለስ ምስ መለስ ክውግኑ መፅኦም ኣነ መብዛሕትኡ ኣብቲ ናይ ሕወሓት ናይ መሪሕነት እቲ ላዕለዋይ ፕሮፋይል ንብሎ እቲ ዝለዓለ ፕሮፋይል ዳርጋ ኣብ ኩሉ ሴክተራት ተሪኢኻዮ ብደረጃ ዓምዋላ ተሪኢኻዮ እቲ እንኮስ ሕወሓት መለስ እዩ ነይሩ ክትብል ትኽእል ኢኻ ምስ ዓቕሚ ናይቶም ካልኦት ካልኣይ እቲ ዶሚኔሽን ንባዕሉ እዞም ሕጂ ንሪኦም ዘለና ትግራይ ኣብ ክልተ ተመቂሎም ዘለው ነዚ ናይ ኣብ ደደቢት ዝነበረ ቃልሲ ዝጀመርዎ ብደቂ ደቡብ ትግራይ እዩ ነይሩ ከምቲ ኩሉ ሰብ ደቂ ራያ ደቂ ሰብዓ እንድርታ ነይሮም ከም በዓል ገሰሳ ኣየሎ ገለመለ እቲ ቂማት ነይሩ ብቲ ውሽጢ ስለዚ እቲ ሳፖርት ናይ ኤርትራ ድልይዎ ነይሮም ኣብ መጨረሻ ብሞኖፖል ምስ ሓዝዎ ነቲ ፓወር ናይ ሕወሓት ዝበሃል ድሓርካ ኣብ ስልጣን ምስ መፁ እዚ ዓይነት ፀገም ኣጋጢሙ ስለዚ በዓል መለስ ዜናዊ ምስ ኢትዮጵያውያን ሜክኣፕ ክገብሩ ነይርዎም ሜክኣፕ መልክዖም ክሽፍንዎ ነይርዎም እዚ ማለት ምስ ኤርትራ ዝነበሮም ዝምድና ኣብ ሕቶ ምልክት ከእትዎ ነይርዎም እቲ ወትሩ ምሁራት ናይ ኢትዮጵያ ሓይልታት ብምልኦም ንሕወሓት ከም ሸየጥቲ ሃገር ከም ንኤርትራ ድገንፀልዋ ከም ጠለምቲ ገይሮም ዝርእዎም ነይሮም ብሚኒመም ደረጃ መለስ ከእምኖም ፍትን ነይሩ ከእምኖም እንተኮይኑ ከዓ ሓደ ጭቡጥ ስራሕ ክሰርሕ ነይርዎ ካልእ በቲ ሓደ ወገን እቶም ዓበይቲ ኣክተራት ናይ ኢትዮጵያ ፖለቲከኛታት ድማ ሕወሓት ገዚፉ ድመፀ ዝገዘፈሉ ምክንያት ሻዕብያ እዩ ዝብል እምነት ነይርዎም ናይ ብሓቂ ድማ እቲ ምስሊ ትስእሊ ከምኡ እዩ ነይሩ ስለዚ ንሕወሓት ንምድኻም ሕወሓት ካብ ሻዕብያ ክተውፀለካ ዝብል ስልቲ ይጥቀሙ ነይሮም ማለት እዛ ዝተፈፀመት ናይ 98 ፀገማት ክትመፅእ ኣለዋ ብብዙሕ ኢድ ዝስርሓሉ ነይሩ ኮይኑ እቲ ነገራት ምስ ኮነ ግን ካብ 3-4 ዓመት ንላዕሊ ክነዋሕ ኣይነበሮን እቲ ግርጭት ንኣብነት ሓደ ግዜ ዶክተር ኣረጋዊ ክዕልል ሰሚዐ ኣነ እቲ ናይ ብዶብ ይመኽነ
ولا بخالق مخنيات دقد في إتيخون وات إيفر تسقم تفتيرو تخينات كوينو تي أبتأتي وصي قلت وهيلو عمج أرشاد حال الجيرس مسكدة ملس بوليتيكا وساني خوصن نيرو جيق اليوم أبو عبللا نيرو كسرحو ديكو أكالات نيروم يقولوا زوم حجي بقلت تغنس إلهم نريهم زلنا سقوم تخوص داي كألن يقولوا قال يوم كأن هاتو دي ليس لزنبرا يقولوا قن عبت مغنياتات قديفنا قن تي تاريخاوي سحت الدول كوها زامس إيرترا زخدوا جيجا مفتحي أي ترخبان بو مسرت تنتلت إلى تريفا كيدو معرتي تحوى أجندة نحوحات حلم عباي تقراي من مصرات إيرترا زلو منجست الداخيم كا ناي منجست مغيار جهركا ريجيم تشينج جلز بهال كيدو دمام مجرشا إيرترا حدا مسلين خوفا بيلكا عم مجرشا بتقراي زعبلل ناي أبزوبا قرن أفريقيا زينا بري جيوغرافي تفتر وتبر ازي ناتاتهم حلمين يرو حاجه اناليسيس ونا يسرحوا لنا من متى مسلكا دحر موت ملس اندحر ريخايو اتنا حوحات مريحنت بولو ام منغست زنبره بارتي زنبره بملو بكولكتيف ليدرسي زخيد نيرو متأممانا قديلو نعملت هاي لماريام دسالينيا بسلطان مسمصص بحمشته مكتل ጠቅላይ ሚኒስትር ይድምራሕ ነይሩ ቶም حمشته مكتل ጠቅላይ ሚኒስትር ተሪኻዮም ድማ بملوም ደቂ ትግራይም ነይሩ نا إيكونومي أمخاري نا يتأتى أمخاري مينيستر نا تباهله كبيبو منيرو مزح جي أبت ليدرشيب زلو بقعت يدريك لذي أوشتو زلو تسأقم كفتح زيك على ودب ويمريحنت مس إرتراز نورو تسأقم بتسعرار تاريخها خفتحو عامي يقولو إذا بدأي مفتوح دما نام نبور بدأي ممسو أبتنا إثيوبيا بوليتيكان لا تقلفه نا يكل تشحن عسى شمونتن عدل مسدات أمو تزرعنا رزق وليدا مالت كحصرو حوحات كيدو مجرشا ولا تناي تግራይ إليت نبلو بزحت دمصታት نسمعينا ግን እቲ حق ዝኾነ ድምጽ እንታዩ አለው ነቲ ስትራቴጂካዊ ስሕተት ናይ ትግራይ ብግቡእ ዝርድኦም ተጋሩለው ንሕና ምስ ኤርትራ ዝኸናዮ መገዲ ወላ ትግርጭት ምስተፈጠረ ድሕሪ ትግርጭት ውን ሪዝነብል ብዝኾነ መንገዲ ክንፈትሖ በዘይ መخالنا ናብዚ ውድቀት ዝምጽኢና ይድል ምክንያቱ at the same time ሕወሓትን ተጋሩን ነተስተቃለሰሉ ናይ መሰል ቃልሲ በደገፍ ህዝቢ ኤርትራን ሶሊዳሪቲ ዝተለምደ ነገር እዩ ጆርጆ ትፈልጥ ይሃዚ ህዝቢ ኤርትራ ደጊፍዎም ንመሰል ህዝቢ ትግራይ ሰው ተቃሊሶም 4 ኪሎ በፂሖም ዳሕራይ ታሪኻዊ ታሽሙድ ገብሮት ናይ ተጋሩ ድማ أباجن ودت أبا زيا حنت زربالا بوجن تجارو في اللايت اللي تبلع مسابر كتبرها مسي أما تصانع هو حتى نزواج مبارك تبل كلها بزحات مهارات نايت جراي زبلوه actually هو حت حلمناتو ناس هجرة تجراي نيرو بتقال سناتو بدأ دبيت كله نتها ناس هجرة تجراي تبل نهزباج مبارك أو ما يعدل كليوم almost تا إثيوبيا كتمك على تقلنيا زبل مركز نهزباج مبارك لازم نبره أتي هو حد زبهال درجة كيف تويو نتي 4 كيلو تقاطع صيرو عند حرك كاب عبي كاب حلمنا عباي تجراي وين تجراي كم هاجر كسر حان تنير وون مجمريا كاب زباغن بار كمصون زخل بده بافر ويونعو كاونتر كجبر زخل شوادا كهنس كغل على and I think أبتس أنا حمشان تجراي كم ستيت زبل مع الجبر أسرات aggressive لازم كساقص لازم نبروون حجي كاب شعبية فنتت كنبل سلا نخل عقم سلا زلنا بإثيوبيا نايتا تجراي ستيت بحال وين حجر كتكون تخل حجي كندفع الله نخلينا نعوخ نجبر تخينا لما I think it's ناي تجراي to some extent there is this inferiority complex بالكايو ناتو tendency طريقة هذا كاب كجبرو زفتنو industry طريقايو one to one نتناير ترا industry replicate مقباري نيرو حجي بعتاتو من تايم زبلو ኤርትራውያን ዕቡያ ስለ ዝኾኑሲ ንሶም ዝገብሮ ካልእ ክገብሮ ዘይክል ኮይኑ ይስምዖም ንሕና ዝገበርናዮ ከም ሓውሲ ቅኒ ትዕቴና ዝኾኑ ሰባት ከመይ ገይሮም ከማና ገይሮም ምሳና ይወዳደሩ ይብሉ ናይ ህዝባዊ ግንባር ሕቶ ግን ንሕና ኣብዚ ዞባ ክሳብ ዘለና ናይ ፋብሪካ ንሕና ዘለና ካብቲ ደግሞ ንሕና ዘይብልና ካልእ ኣብቲ ዞባ ተወዳዳሪ ክኸውን ዝኽእል ኢንዱስትሪ ዘይትገብሩ ደን ኮምፕሊመንታሪሊ أبتي زوبا درجات كلتي هاجرات نفس بوق نجار كجسجس غل مهنياتو أنا زلني فابريكا على بات دوغمنت على اللخا أنا زلني فابريكا نسخاس دوغمنت اللخا
ኣብቲ ከባቢ ንሓትሕድና ኢና ዚሮ ሳም ጌም ንፃወት ዘለና እምበር ኣነ ዘለኒ ንስኻ ኣነ ዘይብለኝ ተጌርካ እንካን ሃባን ዋላ ብደረጃ ዞባ ክንፃወት እውን ፅቡቅ እዩ ነይሩ ዝብል ናይ ህዝባዊ ግንባር ወይ እውን ናይ መንግስቲ ኤርትራ ኣካይዳ ነይሩ እጂ እንታይ ማለት እዩ ኣብዚ ለንቀነ ዝያዳ ዝደግሙላ ዘለው ሶም መንግስቲ ኤርትራ እዩ ነቲ ትግራይ ትበሃል ሃገር ዘይደሊ ነይሩ ካብ ቀደም ሕጂ እውን ንሱ ዝዕንቅፈና ዘሎ እምበር ናይ ህወሓት ኢሊት ጥራይ ኮን ኣዲስ ኣበባ ከይዶም ጠሊቦምና ዝብል ኣርጊመንት እውን ትሰሚዕ ኢኻ እስከ ዜና ተሓሓዘን ምክንያቱ ንሳቶም የስ ኢትዮጵያውያን ክኾኑ ይፍትኑ ነይሮም ክሳብ ዝቐረባ ግን to what extent ነይሩ ናይ መንግስቲ ኤርትራ ድፊት ከናብኡ ገፁ ወሲድዎም ትብል I think እዚኦም ብዕላል ንሰምዖም ነገራት እንዲዮም ፕራክቲካሊ ግን ከም ዝበልከ ኣብ ባይታ መንግስቲ ኤርትራ ኣብ ትግራይ ፋብሪካ ስለተሰርሐ ወይ ፋብሪካ ጨርቂ ስለተሰርሐ ብዙሕ ኮምፕሌን ድብልዎ ነገራት ኣሎ እዞም ካድራት ናይ ትግራይ ገለ ዛረቡ እዮም ንሕና ፋብሪካ ጨርቂ ምስ ናይ ኣልመዳ ምስ ገበርና ኮርዮም ገለመለ ፋብሪካ ቢራ ምስ ከፈትና ኮርዮም ሲሚንቶ ዶ ገለ ዝብልዎ ነገራት ኣሎ ባይዘ ወይ ሓንቲ ነገር ክነግረካ ሎሚ ንሕናስ ብዙሓት ፋብሪካታት ዓፂና ኢና ወይ ደስ ኪለን እየን ምክንያት ናይተን ፋብሪካታት ምዝ ናይ ዓለም ዘሎ ናይ ፋብሪካ ምዕባለ ክንወዳደር ስለ ዘይከኣልና እዩ ሎሚ ኣስመራ ከድካ እንድሕር ሪኢኻ ሓንቲ ካናቴራ ካብ እንዳ ባራቶሎ ክትገዝኣ 50 ናቕፋ ድብለካ እንድሕር ኮይኑ ኤግዛምፕል እየ ድብለካ ዘለኹ ካብ ቱርኪ ወይ ካብ ቻይና ድመፅእ ብ5 ናቕፋ ትረኽቦ ኢኻ ወይ ብ10 ናቕፋ ስለዚ ተወዳደርቲ ይኮናን ዋላ ትግራይ ዝስራሕ ዝነበረ ኣይ ቲንክ እቶም ናይ ኤርትራ ኤሊት ወይ መራሕቲ ናይ ኤርትራ የማኽርዎም ነይሮም ክኾኑ ክእል እዮም ኣብነት ክነግረካ ህዝቢ ትግራይ ስዋ ሰቲ ዘይፀገበ ፋብሪካ ቢራ ክኸፍትሉ ኣብ ኢትዮጵያ እኮ እኹል ናይ ቢራ ፋብሪካታት ኣሎ ኦኬ እኹል ፋብሪካ ኣሎ ካልኣይ ሓንቲ ኣነ ትገርመኒ ብዙሕ ዘካትዕ ነይሩ ኣብ ትግራይ ፋብሪካ መስተ ልስሉስ መስተ ከፊቶም ኣብታ ጥቕኦም ትርከብ ደሴ ድማ ልዕሊ 50 ዓመት ዝገበረ ፋብሪካ ለስላሳ መስተ ኣሎ በዓል ምሪንዳ ገለመለ ፔፕሲ ገለ ማለት እዩ ድሓር ኣላሙዲ ዝገዝኦ ሕጂ እዛ ኣብ ደሴ ዘላ ፋብሪካ ለስላሳ ነተን 4 ክፍላተ ሃገራት ኣብኡ ዘለዋ ኢንክሉድ ትግራይ ማለት እዩ ዲስትሪቢሽን ኣሎ ማለት እኹል ምህርቲ ኣሎ እኹል ተርፍ ኣሎ ሕጂ ብመንፅር ኢኮኖሚ ህዝቢ ትግራይ ተሪኢኻ ሓደ ካልእ ገዚፍ ለስላሳ ፋብሪካ ምግባር የድልየካ ድዩ ኣብ መቐለ ወይ ኣብ ትግራይ ክሰርሖ እዚ ሕጂ ኣይቲ ናይ ክኢላታት ነቶም ናይ ንግዲ ወይ ገለ ንዖም ዝምልከት ይኸውን ግን ፖለቲካል እውን ትሪኦ ነገር ኣሎ ሓቂ እዚ ሰቂልካ ንኮምፒቲሽን ዝግበር ነገር እዩ ኣለና ንክትብል ተደይ ኮይኑ ወል ዕዳጋ እውን ኣይትረኸበሉን ኢኻ ኣይ ሰሪሖሞ ዕዳጋ ይረኸበሉን ተዓፅዩ ፋብሪካ ሲሚንቶ ናይ መሶቦ ምስ ከፈትዎ ሰምዓ ኣለኻ ከም ኤግዛምፕል ክበካ ስለ ዝደሊ ኣይ ቲንክ ግዜኻ ይፈልጦኒ ፋብሪካ ሲሚንቶ ናይ መሶቦ ምስ ከፈትዎ ፅቡቅ ፋብሪካ ሲሚንቶ ንልምዓት ትግራይ ገለመለ ክውዕል ይኽእል ይኸውን ግን ሓደ ብኳሊቲ ደረጃ ተወዳዳሪ ስለ ዘይኮነ እቲ ብኢትዮጵያ ዘሎ ድሬዳዋ ሲሚንቶ ፋብሪካ ወይ ገለ ካልኦት ዝበሃል ሲሚንቶ ፋብሪካ እኹል ቅረብ ስለ ዝነበሮ ብኳሊቲ ደረጃ ቀዳማይ ስለ ዝነበረ ዕዳጋ ስኢኑ ማለት ፈሪዩ ተሰሪሑ ኣብ ናይ ኢትዮጵያ ዕዳጋ ምስ ኣቕረብዎ ዕዳጋ ስኢኑ ስለዚ እንታይ ክገብር ነይርዎ እቲ መንግስቲ መሲሉኩ ኩሉ እቲ ንኮንስትራክሽን ዝስራሕ ኣብ ኢትዮጵያ ዝነበረ መንግስታዊ ማሕበራት ብፍላይ ብደቂ ትግራይ ኢንቨስትመንት ተታሒዙ ነበረ ፓላሶታት ምስራሕ ገለ ፓላሶ ክሰርሕ ተኾንካስ ብግድን ሲሚንቶ ካብ መሰቦ ክትገዝእ ከም ዘለካ ኦርደር ካብቲ መንግስቲ ወሪዱ ማለት እዩ ቢንቶታት ፅርግያታት ክስራሕ ዋትኤቨር ናይ መንግስቲ ኮንስትራክሽን እዚ ኮነ ኢልካ ንሲሚንቶ ፋብሪካ መሰቦ ንምንቅስቃስ ተባሂሉ እምበር ተወዳዳሪ ስለ ዝኾነ ይኮነን ሕጂ ኣብኡ መዓት ኮምፕሌንት ዋላ እታ መቐለ ክሰርሕዋ ከለውሲ ኢኖ ነቲ ከተማ ዝመስል ባይዘወይ እቲ ወዘር ናይ መቐለ እቲ ኩነታት ተሪእካ ኣቢኖ አንከር ክገብረካ እንዴ እቲ ናይ ቁጠባ ፖሊሲ ናቶም ኢዝ ኣክቹሊ ድሓን ንግደፎ ንሶም ኢንዲፐንደንት እንዲዮም ሞር እቲ ኣብ ፖለቲካል ዝያዳ ከምዚ ናገለ ከይመስሎም ሕጂ ኣነ ብመንግስቲ ኤርትራ ከምዚ ተፅዕኖ ዝተገብረሎም ኣይመስለንን ክዘርቡ ሰምዖም ኢኻ ግን ወላ ሓንቲ ኤቪደንስ የለን ማለት ሃለቃ ፀጋይ መፂስ ንሕና ኣልመዳ ስለ ዝሰራሕና ክወርዮም መራሒ ሻዕብያ ኣይሚን ጀነራል ስብሓት መፂስ ከምዚ ኢሉና ፈኪሩ ቦምቢ ጌርና ከነንድዶ ኢና ኢሉና ገለ ድብልዎ ነገር ኣሎ ኣነ ግን መብዛሕትኡ ግዜ እዚ ኤቪደንስ ዝረኽበሉ ነገር ስለ ዘይኮነ ማለት ቤላ ቤለው እዩ ግን ኣበይ ከምፀካ ደላ ኣነ መሰረታዊ ናይ ሕወሓት ጌጋ ሕልሚ ዓባይ ትግራይ ኣብ መቃብር ኢትዮጵያን ኤርትራን ክምስርት ይደልዩ
سب دلاي قبل خيل دلاي مالت مسولق كاتبلو نجار كله خيليو أب سلطان كله كاتبلو نجار كله أما قبر إيرتران إثيوبيان حلم عباي تجراي من مصرات مسرتها وعلامة جيرو سرحلو نيرو مانيفيستو نيرونا جن قد يفنا ينابلو خان حنساب جن بحوا أجندة تسرح زنبرة ولو أبتوش تجراي زقبر نبرة نايل معات مدبات تجراي نا إندستري زون مقبار بمولو أبتي إثيوبيا زنبرة استراتيجيكاوي نا يتهاجر نا إيكونومي غورورو زبهال بمولو سعين كاب تجراي ممسا سألاوي تجراي مقبار تجراي نبي تخيل كم دللا سير إيكاي حجم سير ترى كونفليكت تفتيرو I think بس بالأولوية إيرترا حتى سلزمة زي مهناتو نحنا ردو نجار كوي زي ناي كبسها زبهال سلسته ورجاتنا إيرترا ينو ناي تقرينيا تزارت يوم حاد هزبينا ناي بحر أكسس كنركب زوم هزب يوم مستقرا حويسنا بهاجر أجازيان بلو على بخال بروجكت بلو إذا عويتنا حل مع عباي تقراي كنت تقبري ناي أبزق عزوزي شعبيا مدخم من قستي إيرترا مغيار زبلي أبتنا عسران حموشان عامت بروجكت ناتوم نايب على الملس زيناوي ني إثيوبيا أبي إيكونومي مدخامي ببهراوي متفنان مدخامي إذا ناي بهر بوليتيكا نبلو هزبي إثيوبيا نحد حدو كم دي ساما مع مقباري إذا سريح حموت هومور كم مجرشا اتعابت أقام زخون إيرترا موداق مقباي ناي هزبي إيرترا مخته لولاونت إيرترا تعقيبو مقصالو نعوم ناب حدا قاتيوم نحنا عبي واقع فيلونا بإيكونومينا عم سبنا قلمنا جن بوحدو نحنا لولاونتنا عقيبنا وزينا نساتهم نتزحل موحل مع عباي تقراي كتقوري كالون امانا نخبلك كايدلني ابتو بروجكت تقمت حق له اب كل تشحن 10 شمونتن اتي نعبي نايك ايرو اورومارا زبحال قلمله نعبي دفيئو مسمصه بزح كوينات كو تخايدن نا 4 كيلو سلطان غديفوم كوصص بزح كوينات يتخايدن እርዳካሉ ተመክንያት ዘይተኻየደሉ ትግራይ ኣብ ቀርና ኣፍሪቃ ዝወዳደር ዘይ ክወዳደሮ ዝኽእል ሰራዊት የለን ብጀካ ናይ ትግራይ በጽዋር በሎ ብዓቅሚ ሰራዊት በሎ ብኢኮኖሚ ከማን ከይተረፈ ትግራይ ና ኢንዱስትሪ ዞን ጌርና ያይና ስለዚህ ትንክፈና የለን ኢሎም እዮም ሳምሶናይቶም ሒዞም መቐለ ኸይዶም በር ስልጣን ናይ 4 ኪሎ አትሊስት ብድርድር ትገድፎ ብእንካን ሃባን ትገድፎ you know تكايدا زرعنا ግን ልሙድ ናይ አፍሪቃ ካይዳ አይኮንም ብዙኾነ ተዓላማ ግን አባ ወጣባ ከተነጽረ ዝያዳ ሓደ ግዜሲ ህወሓት ናይ ቀስ በለሞት እንዲ በየም ነይሩ ናይ ኣብ ሞት ናይ ህወሓት ኮይና ኢና ንዛረብ ዘለና አብይ አሕመድ ቴክኒካሊ ቀቲልዎም እዩ and this ህወሓት ሲ ንኣብነት ከምዚ I always thought they are smart ህወሓት ፖለቲካዊ ኤሊት ካብዚ ዝዛረብዎን ዝኸድዎን ዘለውሲ ገለ ሰብ ዘይፈልጦ ታክቲክ ዘለዎም ኮይኑ ወይ እውን ስልቲ ዘለዎም ኮይኑ ይስማዓኒ ነይሩ but I think they don't የብለውን ምክንያቱ ከምታ ትላፀናካ ከተሕዘካ ክትምልሰ ከዝያዳ ወጣቦ ድሓን ከተሕዘካ ብኸመይ ከም ትምልሳ ካሕተካ ዘልየ ኣለኹ ኣነ ዘይፈልጣ ነገር ስለ ዘላ ሶ ካብ እቲ ናይ ቄሮ ከውፅኦም ከሎ ዘገርም ከመይ ገይሩ ናይ 27 ዓመት ፖለቲካዊ ስልጣን ዘለዎሲ ሓፊሉ ንመቐለ ኸይድ ከምታ ትብላ ፀናካ مي بحيل سلو زنبروم قال ملايو إلكان يركا كد حزسا أباقت من لسا دليل سلو زلقيو جن تي بورسوم حزام سامسونايت حزام مغالة خيرام الكايو توقب كالكوليشن مقبارون انتريخ ايو كم تكابات دي سابا زودا قوو تي كوينات أباقاقساناتون أوراداناتون حزو دحر كوينات دحر بريتوريا زخدوون حجب زا مومنت بس يحمو زلوون سي اسكا تحايسكا بقعات ناتوم ناي هوحات مراحتي politically, economically, strategically اليوم عباي تقراي ديهم حاسبهم نشي تقراي ديهم حاسبهم عباي تقراي بس يحلا وجي حتى هايس كاس بقعتنا تومسكه بس كونناتنا عايز يركع مستني ساعات فلتو يركع تفرضوا له تخل نطبس لزلو سكت تفرض خاون كنسم حج كل ጊዜ اللي انا زاربو زي بقعتنا يتمريحነት ምክንያቱ ከምዛ ዓይነት ስትራቴጂ ከተውፅእ ከለኻ ሃገር ክትፈጥር እሞ ንኽልተ ዝነበረ ሃገራት አፍሪካ ናት እስኻት ሓልማ ሃገር ክትፈጥር ተኾንካ ብጣዕሚ ኤክስትሪምሊ በልሕ ዝኾነ መሪሕነት ወይ ብቑዕ መሪሕነት የድልየካ ማለት እዩ ናይ ህወሓት እቲ ዝዓበየ ውድቀቱን ጉድለቱን ኣብቲ መሪሕነት ይኮተራ እዩ ሊደርሺፕ እዩ ነዚ ክትግብሮ ሳይከኣለን መለስ ምዕራባውያን ሒዙ እቲ ኣጀንዳ ጀሚርዎ ምዕራባውያን ናታቶም ኢንተረስት ኣለዎም ቢኮዝ ኣብ ኤርትራ ዘሎ መንግስቲ ሬጂም ቼንጅ እዩ ናቶም ዕላማ ንሱ ክሳብ ሕጂ ደይተቐየረ ማለት እዩ ገብሮ ስለዘይከኣሉ ጥራይ
ስለዚ መለስ ነዚ ኢደቤዛ ኮይኑ ክጅምሮ ከሎ መለስ ከኣና ትሕቡ ኣጀንዳ ኣለዎ ቢኮዝ እቲ ሓገዝ ረኺብዎ ኣሎ ሎጂስቲክ ሓገዝ ኣለዎ ዲፕሎማስያዊ ሓገዝ ኣለዎ ሰራዊትን ዓቕምን ድማ ናይ ህዝቢ ኣብ ኢድ ኣሎ ፀገም የለን ስለዚ ምስ ኤርትራ ኩናት ምግጣም ከምዚ መኣዲ እንጀራ ፀብሒ ክዕዋ ቢልካ ኮሊስካ ትኸይድ ገይሩ ይወዲእዎ ሓደ ትደገፍ ናይ ሎጂስቲክ ኣሎ ናይ ማሕበረሰብ ዓለም ኣሎ መን ዘይደገፈቶ ንመለስ ካብ ኣሜሪካ ጀሚርካ ስካዕ መጨረሻ ዝኩሉ ሉዓላዊ መሬት ኤርትራ ክድፈር ከለኮ ደብል ስታንድ ድወስዱ ነይሮም ንኣብነት መንግስቲ ኢትዮጵያ ኣይሮፕላን ኣልዒሉ ስመራ ከይዱ ምስ ደብደበ ኤርትራ ካውንተር ኣታክ ምስ ገበረት ኣይ ብኣይሮፕላን ኣይትዋቅዑ ኢሎም ምክንያቱ ትፅቢቶም ምስ ነበረኒ ኤርትራ ከምኡ ዓይነት ግብረ መልሲ ትህብስ ኣይመሰሎም ነይሩ ብዝኾነ ግን እቲ ናይ ሊደርሽፕ ውድቀት ይኮ ቴክኒካሊ ዋላ እቲ ናይ ቀዳማይ ካልኣይ ሳልሳይ ወራር ምስተገበረ ብቁዕ ሊደርሽፕ ነይሩ እንተዝኸውን ሲ ተመሊሱ ነቲ ጉዳይ ርእዩ ኖ ዋላ ሃገረ ትግራይ ክንምስርት እንተደለናስ ካብ ኤርትራ ደገፍ ኤርትራ ቦንና ክትከውን ኣለዋ እዚ ሕጂ በፂሕናዮ ዘለና መድረክ እኮ እዩ ወላ ሓንቲ ለውጢ የብሉ ስለዚ ቴክኒካሊ ናይ ሊደርሽፕ ብቕዓት ዘይምህላው እዩ ኣብኡ ምሳኻ ዝሰማማዕ ምናልባት ቆሪፅካ ንበር ናብኡ እውን ምኸድኩ ነይረ ብገለ መፅየት ኮሊለ ምስ መፅኹ ነይረ ልክዕዩ እዞም ሰባት እዚኣቶም እቲ ዓምሪ ማለት ሓደ ሓደ ግዜ ኣብ ኣስመራ ኣብ ቤተ መንግስቲ ኣስመራ ወኪል ፕሬዚደንት ተቐምጡ ወዲኦም እዮም ኣነ እኮ ኢትዮጵያ ኣለኹ ግዜያዊ መንግስቲ ግዜያዊ መሰጋገሪ መንግስቲ ኤርትራ እኮ ዓዲግራት ቆይሙ እዩ ፕሬዚደንት ምክትል ፕሬዚደንት ሚኒስትር ፋይናንስ ሚኒስትር ትምህርቲ ወዘተ እኮ ወዚዖም ወዲኦም እዮም ታተርፍ ነበረት ወታደራዊ ኦፕሬሽን እያ ኣስመራ ምእታው እያ ነይራ ኣስመራ ወዲኦም ዓለም ተወግዞም ዶ ተወግዞምን እቲ ዓለም ብፕሪንሲፕል ነቲ ናይ ሬጂም ቼንጅ ፕሮግራም እንዳደገፈት ተኮላ ንመለስ ዜናዊ ዓገብ ትብሎ ኣይመስለንን ምክንያቱ ዊን ዊን ሓቀይዶ ኣስመራ ኣትዮም መንግስቲ ቀይሮም ሓደ ምስሌነ ክገብሩልካ እዮም እቲ ምስሌነ ካብ መቐለ ዝመሓደር እዩ ናይ ኤርትራ ጉዳይ ወዲኦም ኣለዉ ሽዑ እቲ ምስሌነ ካብ መቐለ ብቴሌፎን ብሬድዮ ትእዛዝ ክቕበል እዩ ክትግብር እዩ ተወዲኡ ኣሎ ካልእ ነቲ ካልኣይ ክፋል ሕብረተሰብ መታሕት ንብሎ ንሕና ብልምዲ እሳቶም እንታይ እዮም ንብሎ ቅንጥብጣብ ድዮም ገለመለ ኢሎም ዘካፍዎ ህዝቢ ኣብ መታሕት ዘሎ ሓደ መደብ ተገይሩሉ ነይሩ እስላማዊ መድሕን ግንባር ዝበሃል ን17 ዓመት ኣብ ራስ ሆቴል ኮፍ ኢሉ ነይሩ ሕጂ ብፕሪንሲፕል እንተሪኢኻዮ እስላማዊ መድሕን ግንባር ኣብ ራስ ሆቴል ን17 ዓመት ሕወሓት ስኢላ ትቐልቦ ዝነበረት ኤርትራ ኣብ ክልተ ምስ ተገምዐት እቲ መታሕት ዝበሃል ዓደ እስላም ኢሎም ዳኣምንሉ ቦታ በዞም ናይ እስላም መድሕን ግንባር ኣብቲ ግዜ እቲ ቡትራቢ ዝሕገዙ ዝነበሩ እዞም ሙስሊም ብራዘርሁድ ዝበሃሉ ቤት ፅሕፈቶም ከሰላ ነይሩ ካርቶም ነይሩ ገለ እዚኣቶም ነቲ መታሕት ዝበሃል ከመሓድርዎ እዩ ነይሩ መደብ ናታቶም እቲ ናይ እንግሊዝ ዘይተቀየረ ፕላንን ኣጀንዳን እዩ እዚ ምትግባር ምስ ኣበየካ ድሓር ናብ ምንታይ ኢኻ ትኸይድ እዚ ዓንተወይ ድበልካዮ ሊደርሽፕ ኤርትራ ከፍርስዋ ይከኣሉን ናቶም ውክልና ዘለዎ መንግስቲ ከቐምጡ ይከኣሉን ንምስራት ሕልሚ ዓባይ ትግራይ እንዳኸሰመ መፅዩ ኣብ መጨረሻ ህዝቢ ኢትዮጵያ ንመሰሉ ክቃለስ ክመፅእ ከሎ ካልኦት ተፃረርቲ ሓይልታት ከዓ ጎናዊ ደገፍ ክገብራ ጀሚረን ኢንክሉድ ኤርትራ ማለት እዩ ቢኮዝ ዕድመ ስልጣን ናይ ሕወሓት ናይ 4 ኪሎ ከብቃዕ ኣለዎ ህዝቢ ኢትዮጵያን ዓቕሚ ኢትዮጵያን ሃብቲ ኢትዮጵያን ከዓ በትሪ ናይ ሕወሓት ኮይኑ ኣንጻር ኤርትራ ዝግበር ዝነበረ ከዓ ከቋርፅ ክኽእል ኣሎ ከብቃዕ ኣሎ ስለዚ ኤርትራ ዝወሰደቶ ስጉምቲ ቅንዑ ነይሩ ማለት እዩ ቢኮዝ ናይ ህልውና ጉዳይ እዚ ሕወሓት 4 ኪሎ ከይድ ኣሚን ንመቐለ ከይድ ከሎሲ ናይ ኤርትራ ሽግር ከይፈትሖ ይኸይዱ ይቅርቀር ከም ዘሎስ ርዱእ ነገር እዩ እዛ ክባን ዕፅዋን ድብልዋ ካልእ ዳእሞ እንታ ክፅበዮም እዩ ምስ ኤርትራ ዘለዎ ሽግር ኣይፈትሕዎን እቲ ኣጀንዳ ንኤርትራ ቪክቲም ድገብር እዩ ኣዚ እንደው ዘደይ ዞምሳ እዚኣቶም ኣብ ዕፅዋን ክባን እዮም ኣትዮም ትትምክሕቲ ትፅዋር ትብረት ገንዘብ እንታይ ለውጢ ከምፀሎም ትዝረኣናዮ ኮይናት ርኢናዮ ኣብ መጨረሻ ብኡ ተዛዚሙ ስለዚ ናይዚ ምክንያት እንታይ ይተልካኒ ናይ ሊደርሽፕ ብቕዓት እዩ ናይ መሪሕነት ብቕዓት እዩ ታንክ ምፂኻ ምትኳስ ዘይኮነስ ይነው ፅባሕ ንግሆ ንሕና ንትኩሶ ዘለና ንሕና ንዋግኦ ዘለናስ በየናይ ፖለቲካዊ መደምደምታ ክንገብረሉ ኣለና ፈትዮም ፀልዮም ንኣብነት ናይ ኤርትራ ፖለቲካ ሱዳን ይፀልዋ ዶ ይፀልዋ ናይ ሱዳን ፖለቲካ ንኤርትራ ከዓ ይፀልዋ እዩ ብሚኒመም ደረጃ ፀጥታ ካልእን መዓት ነገራት ኣለዎ ምስ ሱዳን ንሕና ትፈልጥ ኢኻ በዚ ምዕራባዊ ሸነኽ ምስ ሱዳን ምስ ኣብ ከሰላ ዘለዎ ህዝብታት ዘራኽበና ብዙሕ ነገራት ኣሎ ዓሌት ኣሎ ሓደ ዓይነት ህዝቢ ኣሎ
ሓደ ቋንቋ ኣሎ ይጸልወካ ስለዚ ኣብ ኤርትራ ዘሎ መንግስቲ መንእስያት ጎሕጉሕና ውፅኢና ኢኮኖሚ ዕኒና ኣድኪና ኣዳኺምና ሓቢልና ሃገረ ትግራይ ክንምስርት ኢና ማለት ዋን ወይ ኣማራፂ ዘይብሉ መገዲ እንተ ዘይኮነ ኸድብል ኣማራፂ ከቐምጡ እኮ ነይርዎም ፖለቲከኛታት ኮይኖም ኦኬ እዚ ጌርና እንድሕር ተዓዊትና ስታይ ንግበር ክብሉ ነይርዎም ኣያቐመጡን ገንሶም ምክንያቱ ልዕሊ 100% ንመንግስቲ ኤርትራ ስዒሮም ሰራዊት ኤርትራ ኣዳኺሞም ቁጠባ ኤርትራ ኣዳኺሞም ተመንእሰይን ህዝብን ፋሕፋሕ ሓቢሎም ታዝደልይዋ ነገር ክገብሩ ይኽእሉ ነይሮም ግን እቲ ግዜ ረኪብዎም እዚ ከምቲ ዝበልካዮ ናይ ሊደርሽፕ ጉድለት ኦኬ ሕጂ እቲ ህወሓት እኳ to some extent ናይ ኤርትራ ጉዳይ ናይ ህወሓት ጉዳይ እውን ኣይኮነን ህወሓት ናይ ኢትዮጵያ ተፃወተ ዝነበረት ገይም ናታ ገይም እዩ ናቶም ፃወትዎ ዝነበሩ እዩ ካልእ ነገር ክገብሩ ይኽእሉ ነይሮም ንኣብነት ኣነ ሕጂ ክሪኦ ከለኹ እታ ትግራይ ከም ሃገር ሕልሚ ነይርዎም እንተኮይኑሲ ብዙሕ ሎጂስቲካዊ ሕቶ ንኣብነት ናይ ሲሚንቶ ፋብሪካ ናይ መሶብ እዚ ስትራቴጂካዊ ፋብሪካታት ስለ ዝኾነ ኣገር ሃገር ክትከውን ተኮይንካ ናይ ሲሚንቶ ፋብሪካ ክህልወካ ኣሎ ናይ ኣሉሚኒየም ፋብሪካ ክህልወካ ኣሎ ንመክሰቢ ትግደስን ኢኻ ስትራቴጂካዊ ናይ ህንፃ ካምፓኒታት ስለ ዝኾነ እዚ ፅቡቕ እዩ ዋላ ናይ ዓለባ እንተገበሩን ፅቡቕ እዩ እቲ ሕልሚ ሎንግ ተርም ሃገር ክንከውንና ትብል እንድሕር ኮንካ እዚ ንግዚኡ ክትከስር ትኽእል ኢኻ ንሓዋሩ ግን ናይ ሃገር መሰረት ክህልወካ ኽእል እዩ እቲ ትብሎ ዘለኻ ሕጂ ኩሉ እዚ ኢንኮምፔተንስ ዝብልዎ ዋላ ዓለም ዝብልዎ ኢንኮምፔተንስ ናይ ሊደርሽፕ ከም ዝነበሮም ሓንቲ ካብቲ ዝብልዋ መለስ ስትራቴጂ ናቱ ከይነገሮም እዩ ገዲፎም ከይዱ ምክንያቱ መለስ በይኒዩ ኣክት ዝገብር ነይሩ ኣይ ቲንክ ናቱ ቦዲጋርድ ኣብ ዝሓለፈ ዝገበሮ ኢንተርቪው ኣብተን ቀዳሞት 3-4 ዓመት ኣብ ኢትዮጵያ እውን ሴፍ ኮይኑ ይስምዖ ስለ ዘይነበረ ብዙሕ ግዜ ናብ ኤርትራ እናኸደ ምስ መራሕቲ ናይ ኤርትራ ይራኸብ ከም ዝነበረ ዝያዳ ኣቡ ኮንፊደንስ ወይ ከዓ ዘተኣማምንዎ ሰባት ከም ዝነበሩ ዝገልፅ ሓደ ካብቶም ናቱ ጋርድ ዝነበረ ክዛረብ ሰሚዐ ኣለኹ ብመንፅር እቲ ናይ ትግራይ ኢሊት ድማ ናይ ብሓቂ ነቲ ዝተዋህቦ ስልጣን ንነዊሕ ሒዝዎ ከም ዘይከደ ታወዳድቓ ናቱ ንርኢ ብግምጣሉ ንኤርትራ ዓብ ዋጋ የኽፊልዋ ንኤርትራውያን እውን ሕጂ ዘይወሓጠሎም ዘሎ ኣብዚ ናይ ፅምዶ ኤግዛክትሊ ካብኡ ዝብገስ ምክንያቱ ህወሓት ኣብ ውሽጢ ኢትዮጵያ ዝፃወቶ ዝነበረ ባዕሉ ይፈልጥ ምበልካ ናብ ኤርትራ ዝፃወቶ ዝነበረ ግን ብትክክል ናይ ኣሜሪካ ስትራቴጂ ነይሩ ኣብ ኤርትራ ዝኽተሎ ዝነበረ ኣብ ሶማልያ ዝኽተሎ ዝነበረ ገንዘብ ዝኽተለሉ ፕሮጀክት ነይሩ ስለዚ ኣቡ እውን ልክዕ ንዓይ ዝገብር ዘሎ መጀመርያ ምስ ኤርትራ ኮይኑ ኣንፃር ኣሜሪካ ከይደ ኖሞር ዶ ገለመለ ክብል ፀኒሑ ድሕሪኡ ግን ኢትዮጵያ ዝመሰለ ሃገር ሒዝካ ከም ኤርትራ ነኺዝካ ክትከይድ ስለዘይከኣል ድሕሪኡ ተመሊሱ እዛ ንሪኣ ዘለና ዘሸቀለኒ ዘበለ ኩሉ ምስኡ ከዓ ትኽእል እየ ዝብል ስትራቴጂ ወሲዱ ኣሎ ዑጦን ኣቦታቱ ተላሕ ይገብር መንደቕ ዓብዪ ህንፃ ወሪሮሞ ድኾን ፀማም ሓደ ደርፉ ዘየፅንዕዋን ፀማም ሓደ ደርፉ ዘየፅንዕዋን ባሕሪ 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 ረመዲኻ ባሕሪ ክቡር መስዋዕትና ዝተኸፍሎ ባሕሪ ትረክት ወንኖ ክትመነዮ ነብሪ ክብደት ሕማም ሕርሲ ሓዲድ እዩ ፃዕሪ ቅብፀት ቅባፀቶም ክዕዮምና ባሕሪ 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 ረመዲኻ ባሕሪ ማርሳታት ደሴታት ኩለን ዋንነትና ይትረስዑር ቋና ኣይጠገብና የዝንሕና ሕልፍን ሓላፋን እዩ ብፅሒ ጥጋብና ትማሉ ደይተባህለን የስዩን እግማልና ባሕሪ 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 ረመዲኻ ባሕሪ ከምዘይ ግብረ ሃይል ዝመፀ ብነድሪ ንብፅሑ ዓሚሉ ብመርየት ብባሕሪ ከም ዓርሞ ናይ ሓጋይ ቁሒምዎም ጓሕሪ
وحري رمزيها وحري